ኣምላኽ ዝተመስገነ ይኹን። ከመይ ቀኒኹም? ከመይ ቀኒኹም? ጋዕ መብሎ ጎንኹም ደሎ ጋዕ ብሎ ከመይ ቀኒኻ በልዎ። ኣምላኽ መስገን። ኢየሱስ ዝሓዘ ህዝቢ እንዳኸበረ እዩ ዝኸብር። ኣብ ኩሉ ኩነታት እንዳጣዕሞ እዩ ዝነብር። ብዘየገድስ ዘለዎ ኩነታት ኩሉ ግዜ እዩ ዝጥዕሞ። ሰላመይ ይህበኩም፣ ሰላመይ ከዓ እቲ ኣነ ዝህበኩም ሰላም ናይ ዓለም ሰላም ከመይ እዩ? ክጥዕመካ ጽቡቕ፣ ክኸፍኣካ ከዓ ርእስኻ ትድንን ማለት እዩ። ክትዓኑ ከለኻ ትዓኑ፣ ክትወፅእ ከለኻ ከዓ ንግዚኡ። ናይ ዓለም እዚ እዩ። እቲ ኣነ ዝህበኩም ግን ከምኡ ይኮነን። ብማያት ክትሓልፉ ከለኹም ሰላምኩም እንታይ እዩ? ሕልው እዩ። ብሓዊ ክትሓልፉ ከለኹም ሰላምኩም እንታይ እዩ? ብኩሉ ዓይነት ኩነታት ኣብ ምድሪ ዝሕለፍ ክትሓልፉ ከለኹም ሲ ዝብል ዘሎ ኣነ ምሳኹም ኣለኹ። ኩሉ ይሓልፍ እዩ እኮ። ዘይሓልፍ ሽግር ኣሎ ድዩ? ዘይሓልፍ ኩነታት ኣሎ ድዩ? ግና ከ እንታይ ይብል ኣሎ? ኣነ ዝህበኩም ሰላም ግን ኣብቲ ልዕሊ ሽግር ብሰላም ዘንብር ሰላም እዩ። ኣብቲ ልዕሊ ኩነታት ብሰላም ዘንብር ሰላም እዩ። ስለዚ ፍልይ ዝበለ ሰላም እዩ ዝህበኩም እዩ። ስለዚ ኣምላኽ ዝተመስገነ ይኹን። ጎይታ ዝሓዘ ኩሉ ግዜ ተረጋጊኡ እዩ ዝነብር። ኣሜን ዶ? ጎይታ ባርኽኪ፣ ዓዊ እንኳዕ ደሓን መጻኺ። ንፈትወኪ ኢና እስኪ በልዋ። ጸጋኺ ናፊቕና ይበልዋ። ቅብኣትኪ ናፊቕና ይበልዋ። እስኺ በረኽቲ ክበልዋ። ፕሬዝ ጋድ። ብጣዕሚ ንፈትዋ ነፍቅራ። እግዚኣብሔር ኣብ መዓልቱ ድማ ናብ ኣገልግሎታ ናብ ቦታ ክመልሳ ንጽሊ። ብጣዕሚ ብርኽቲ ናይ ኣምላኽ ሰብ ስለ ዝኾነት እግዚኣብሔር ይባረኽ። ስለዚ፣ ሎማዓንቲ ብስራት ኣለኒ። ክንደይኹም ብስራት ክሰምዑ ትደልዩ? ጽቡቕ ክሰምዑ ትደልዩ ሎማዓንቲ? ሰናይ ሰናይ ክሰምዑ ትደልዩ? ፕሬዝ ጋድ። ምክንያቱ እዚ ጉባኤ እዚ ጉባኤ እግዚኣብሔር እዩ። እግዚኣብሔር ካብ ኩሉ ግዜ ሓድሽ ነገር ኣለዎ። ሎማዓንቲ ንዓይ ሓድሽ ነገር ኣለዎ እስኪ በሉ። ሎማዓንቲ ንዓይ ብሉጽ ነገር ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ ኣብ ዘፍጥረት 12:1 ዘሎ ሓሳብ ሓቢርና ክንሪኦ ኢና። እግዚኣብሔር ኣምላኽ ዝተባረኸ ይኹን። ሎማዓንቲ እግዚኣብሔር ኣብ ህይወትና ፍሉይ ነገር ክገብር እዩ። ኣሜን ዶ? ሎማዓንቲ ኣባይና ኣባኻትኩም ንእግዚኣብሔር ዝሰርሖ ነገር ኣለዎ። ልብና ኣዳሊና ድማ ክንቅበሎ ኢና። ክብሪ ንኣምላኽ ይኹን። ንሱ ሰናይ ምግባር ልማዱ ስለ ዝኾነ፣ ንሱ ጽቡቕ ነገር ምግባር ልማዱ ስለ ዝኾነ፣ ንሱ ምልዋጥ ልማዱ ስለ ዝኾነ ሎማዓንቲ ሓቢርና ንሪኦ ሓሳብ ክህሉ እዩ። እግዚኣብሔር ይባረኽ። ስለዚ ሎማዓንቲ ልብና ኣጻዕዲና፣ ልብና ኣጽኒና፣ ማለት ልብና ኣዳሊና እግዚኣብሔር ዝዛረበኒ ነገር ኣሎ እንድሕር ኢልና እግዚኣብሔር ክዛረበና እዩ። ኣሜን ዶ? እግዚኣብሔር ሎማዓንቲ ዝኸውን ነገር ኣለዎ እንድሕር ኢልና ብዘየገድስ መና መድረኽ ቆይሙ እግዚኣብሔር ክዛረበና እዩ። ኣምላኽ ዝተባረኸ ይኹን። ስለዚ ኣብ ዘፍጥረት 12:1 እንታይ ዝብል ኣሎ? እግዚኣብሔር ድማ ንኣብርሃም በሎ፣ ንኣብርሃም፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። ንዓብዪ ህዝቢ ክገብረካን ክባርኸካን ከኣ እየ። ንስምካ እውን ከዕብዮ እየ። ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግሙኻ ድማ ክረግሙ እየ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ኣሜን ዝብል የለን? ስለዚ ኣብዚ እግዚኣብሔር እንታይ ዝዛረብ ዘሎ እንድሕር ኢልና፣ እግዚኣብሔር ንኣብርሃም ካብ ምድሩ፣ ካብ ኣዝማዱ፣ ካብ መበቆሉ ውፃእ ክብሎ ከሎ ንርኢ። ኩላትና ንፈልጦ ሓሳብ እዩ። እቲ ሓቢርና እግዚኣብሔር ክንሪኦ ዝደልየና ዘሎ ግን እግዚኣብሔር ሎማዓንቱ ንእግዚኣብሔር ከውፀና ዝደልዮ ነገር ኣሎ። ሎማዓንቲ ካብ ዝጠባበቐና ነገር ከውፀና ዝደልዮ ነገር ስለ ዘሎ እግዚኣብሔር እዚ ሓሳብ እዚ ክንካፈል ኢና። ሎማዓንቲ ካብቲ ምፍላይ ዝኣበናዮ ነገር፣ መቸም ካብ ኣዝማዱ ክፍለ ዝደሊ ሰብ የለን። ካብ ሃገሩ ክፍለ ዝደሊ ሰብ የለን። ካብ ቤተሰቡ ክፍለ ዝደሊ ሰብ የለን። ካብ መበቆሉ ክፍለ ዝደሊ ሰብ ኣሎ ድዩ? እታ ዝኸበደት ነገር እግዚኣብሔር ዝሓቶ ዘሎ፣ እታ ዝኸበደት ነገር ካብ ኣዝማድካ ተፈለ ማለት ከቢድ። ኣዝማድካ ኣብ ኩሉ ሕግዙኻ። ማይ ዓድና ኸዓ ቆልዓ ትወልድ፣ ኩሉ ይሕግዙኻ፣ ኣብ ጥንሲ ይሕግዙኻ፣ ኣብ ምዕባይ ቆልዑ ይሕግዙኻ። ቤተሰብ ማለት ኩሉ እዩ። ኣብ ጽቡቕ፣ ኣብ ሕማቕ፣ ኣብ ኩሉ ዝርከበልካ ማለት እዩ ቤተሰብ። ሃገርካ ከዓ ተወለድካላ መሬት እያ። ርስኻ ዘለዎ፣ ውርሻኻ ዘለዎ፣ ኩሉ ነገርካ ዘለዎ ቦታ እዩ። ከመይ ጌርካ ትለቅቕ? እግዚኣብሔር ከምኡ ክብለካ ከሎሲ ከቢድ እዩ። ግናኸ ኣብርሃም ከይተወላወለ፣ እምበር እዚ ውፃእ ዝብለኒ ዘሎ ዝበልጽ ነገር ስለ ዘለዎ ኢሉ። ገለ ነገር ካብዚ ዘለኹ ዝበልጽ ነገር ተዘይህልዎሲ ውፃእ ኣይምበለንን ኢሉ። ኣይተወላወለን፣ ኣይተጠራጠረን። ግና ሓደ ነገር ተረዲኡ፣ እግዚኣብሔር ውፃእ ኢሉኒ ኣሎ ክወፅእ ኢሉ። ግና እግዚኣብሔር ሱቕ ኢሉ ውፃእ ዝብል ኣምላኽ ኣይኮነን። ሽዑ ኣልግባ ኣቢሉ እንታይ ኢልዎ? ንዓቢ ህዝቢ ክገብረካ እየ። እንተ ወፂኻሲ ንዓቢ ህዝቢ ክገብረካ እየ። ድምፀይ ተሰሚዕኻሲ ንዓቢ ህዝቢ ክገብረካ እየ። ከልዕለካ እየ። ሓንቲ ነገር ግን ካባኻ ይደሊ። ኣነ ናብ ዘርእየካ ውፃእ። ሎም መዓንቲ እግዚኣብሔር ንሱ ናብ ዘርእየኩም ቦታ ክትወፁ ይደልየኩም ኣሎ። ሎም መዓንቲ እግዚኣብሔር ድምፁ ብዝብለኩም ጥራይ ክትምርሑ ይደልየኩም ኣሎ። ሎም መዓንቲ እግዚኣብሔር ንዓቢ ህዝቢ ክገብረኩም ይደሊ ኣሎ። ግናኸ ሓደ ነገር ካባኹም ይደሊ። ካብቲ ሒዝኩም ደሎ፣ ካብቲ ዓብዒቡ ሒዝኩም ደሎ ሲስተም ክትወፁ እግዚኣብሔር ይደልየኩም ኣሎ። እግዚኣብሔር ክባርኸካ እንድሕር ደኣ ኮይኑ ካብቲ ውፃእ ዝበለካ ክትወፅእ ኣለካ። ሎሚ ክንደይኹም እግዚኣብሔር ክባርኸኩም ትደልዩ? ሎሚ ክንደይኹም ምስ እግዚኣብሔር ሓሳብ ክትጣበቑ ትደልዩ? ሎሚ ክንደይኹም ንዓቢ ህዝቢ ክገብረኩም ትደልዩ? እምበኣር ካብቲ እግዚኣብሔር ውፁ ዝበለና ቦታ ክንወፅእ ብግድ እዩ። እግዚኣብሔር ክባርኾ ዝደሊ ሰብ እምበኣር እግዚኣብሔር ዝበሎ ድማ ክገብር ኣለዎ። እግዚኣብሔር ድማ ንዓቢ ህዝቢ መታን ክገብረካ እዩ ካብቲ ውፃእ ዝብለካ ቦታ ውፃእ ዝብለካ። ኣምላኽ ዝተመስገነ ይኹን። ስለዚ ሎሚ መዓንቲ ካብ ንፈልጦ ሲስተም እግዚኣብሔር ክንወፅእ ይደልየና ኣሎ። ሎሚ ይፈልጦ እየ ትብልዎ ሲስተም፣ ሎሚ ይጥዕመኒ ትብልዎ ሲስተም፣ ሎሚ መቺእኩም ትመላለስሉ ትኣትሉ ትወፁ ዘለኹም ሲስተም፣ ሎሚ ኮምፈርት ዝተሰማዓኩም ሲስተም እግዚኣብሔር ኣይደለየን እዩ። እግዚኣብሔር ፍሉይ ነገር ኣለዎ። እግዚኣብሔር ብሉፅ ነገር ኣለዎ። እግዚኣብሔር ኣብ ፀፅባሕ ሓድሽ ዝኾነ ኣምላኽ እዩ። ሓድሽ ነገር ልማድ ዘለዎ ኣምላኽ እዩ። ኣብ ኣረጊት ነገር እግዚኣብሔር ክትነብር ኣይደልየካን እዩ። ኣብዚ ተለማመድካዮ ለውጢ ዘይብሉ ነገር እግዚኣብሔር ክትነብር ኣይደልየካን እዩ። እግዚኣብሔር ኣብ ፀፅባሕ ሓድሽ ማለት እኮ ትማልን ሎምን እግዚኣብሔር በበይኑ እዩ ማለት እዩ። ትማል ዝገበረልካ እግዚኣብሔር ብትማል ክትመዝኖ ኣይደልየካን። ሎም መዓንቲ ሓድሽ ነገር ኣለዎ። ሃሌሉያ። ትማል ዝረኣኻዮ ምሕረት ኣይኮነን እግዚኣብሔር፣ ሎሚ ፍሉይ ምሕረት ኣለዎ። ሃሌሉያ። ትማል ዝረኣኻዮ ፍቕሪ ኣይኮነን፣ ኖ፣ ሎም መዓንቲ ፍሉይ ፍቕሪ ኣለዎ። ሃሌሉያ። ትማል ዝረኣኻዮ ተኣምራት ኣይኮነን፣ ኖ፣ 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 ሎም መዓንቲ ሓድሽ ነገር ኣለዎ። ሃሌሉያ። ስለዚ እግዚኣብሔር እቲ ናይ ቀደም ኣይትዘክሩ፣ ሓድሽ ነገር እገብር ኣለኹ ኢሉ። ሃሌሉያ። እቲ ናይ ቀደም ኣይትዘክር፣ ኣነ ሓድሽ ኣምላኽ እየ። እቲ ናይ ትማል ኣይትዘክር፣ ሓድሽ ኣምላኽ እየ። ትማሊ ዝገበርኮ ተኣምር፣ ኖ፣ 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 ሓድሽ ነገር ኣለና። ሃሌሉያ። ኣነ ከምቲ ትማል ትፈልጡና ኣይኮንኩን። ኣነ ከምቲ ትማል ዝረኣኻና ኣይኮንኩን። ሃሌሉያ። ኣነ ከም ሰብ ኣይኮንኩን። ሃሌሉያ። ዝበሎ ዝገብር፣ ተዛረቦ ዝፍጽም ፍሉይ ኣምላኽ እየ። ስለዚ ሎማዓንቲ ካብ ምድርኻ ውፃእ። ስለዚ ሎማዓንቲ ካብ ኣዝማድካ ውፃእ። ስለዚ ሎማዓንቲ ካብቲ ናተይ ዝብሎ ነገር ውፃእ። ሃሌሉያ። ምኽንያቱ ኣነ ንዓቢ ህዝቢ ክገብረካ እየ። ኧረ ኣሜን ድብል ሰብ የሎ ድዩ ሎማዓንቲ? ሎማዓንቲ ንዓቢ ህዝቢ ክገብረካ እየ። ሃሌሉያ። ምኽንያቱ ኣነ እየ ፀዊዐካ፣ ኣነ እየ ውፃእ ዝብለካ ዘለኹ። ንሱ እዩ። ኣምላኽ ዝተባረኸ ይኹን። ስለዚ ሎማዓንቲ እግዚኣብሔር ካብቲ ዘፍርሐካ ነገር ክትወፅእ ደልየካ ኣሎ። ሎሚ ዘፍርሐካ ነገር እንታይ እዩ? እግዚኣብሔር ሎማዓንቲ ኣነ ናብ ዘርእየካ ውፃእ ብለካ ኣሎ። እቲ ዘፍርሐካ ሎማዓንቲ ደርቢኻዮ ውፃእ። እግዚኣብሔር ንዓኻ ዝኸውን በረኸት ኣለዎ። ኣነ እግዚኣብሔር ኣይትፍራሕ ኢለካ እየ ዝበለ ኣምላኽ ህያው እዩ። ኣነ ምሳኻ እሞ ኣይትፍራሕ ዝበለ ኣምላኽ ህያው እዩ። ስለዚ ምስ እግዚኣብሔር ተተጣቢቅካ ፍራሕ ናባኻ ኣይቀርብን እዩ። ሎሚ ዘፍርሐካ ናይ ደቅኻ ነገር ኣሎ። ሎሚ ዘፍርሓካ ናይ ጥዕናኻ ነገር ኣሎ። ሎሚ ዘፍርሓካ ናይ ዓለም ሲስተም ኣሎ። ኣነ ናብ ዘርእየካ ውፃእ ብለካ ኣሎ ጎይታ። ኣነ ንዓብ ህዝቢ ክገብረካ፣ ኣነ ናብ ዘርእየካ ውፃእ ብለካ ኣሎ ማለት። ንስኻ ዘይትፈልጦ ሰናይ ነገር ኣለኒ ብለካ ኣሎ እግዚኣብሔር። እግዚኣብሔር ኣምላኽ ዝተመስገን ይኹን። እግዚኣብሔር ኣምላኽ እምበር ክፅዋዓካ ከሎ ብሉፅ ነገር ኣዳልዩ ዝፅዋዓካ። እግዚኣብሔር እምበር ውፃእ ክብለካ ከሎ ብሉፅ ነገር ኣዳልዩ ዝፅበየካ። እግዚኣብሔር እምበር ካብዚ ውፃእ ክብለካ ከሎ ከም ሰብ ኣይኮነን። እውይ፣ እዚኣ እንድያ ምስላጥ ኣብያት ንዝበለ ኣምላኽ ኣይኮነን። እስኻ ገና ከይወፃኻ ከለኻ ንዓኻ ዝኸውን ፍሉይ ነገር ኣዳልዩ ይፅዋዓካ። ሎሚ እግዚኣብሔር ክንሳገር ይደልየና ኣሎ። ኣሜን ዶ? ክሳገር እየ እስኪ በሉ። ሎሚ ክሳገር እየ እስኪ በሉ። ሃሌሉያ። ንሱ ናብ ዘርእየኒ ክኸይድ እየ እስኪ በሉ። ኧረ ዓወው ኢልኩም እግዚኣብሔር ኣብ ማእኸልና ህያው ኢሎም መዓንቲ። እግዚኣብሔር ዝዛረበና ደሎ ምስ እግዚኣብሔር ድማ ክነዕልል ኢና። እግዚኣብሔር ድማ ታሪኽና ክልውጦ እዩ። ሃሌሉያ። ናብ ሓድሽ ነገር ድማ ከሳገረና እዩ። ሃሌሉያ። እግዚኣብሔር ይባረኽ። እዚ ጉባኤ እዚ እግዚኣብሔር ዝኸብረሉ ጉባኤ። ሃሌሉያ። እዚ ጉባኤ እዚ ምስጋር ዘለዎ ጉባኤ። ሃሌሉያ። እዚ እግዚኣብሔር እዚ፣ እዚ ቦታ እዚ ምጥው ምልዋጥ ዘለዎ ጉባኤ። ሃሌሉያ። እዚ ጉባኤ እዚ ሓሳብ እግዚኣብሔር ዝፍጸመሉ ጉባኤ። ሃሌሉያ። እዚ እግዚኣብሔር ንዓብ ህዝቢ ዝገብረካ ቦታ እዩ። ሎሚ እግዚኣብሔር ንዓብ ህዝቢ ዝገብረካ ደሊ ኣሎ። ሎሚ እግዚኣብሔር ስምካ ከዕብዮ ይደሊ ኣሎ። ክትወፅእ ግን ኣለካ። ክትወፅእ ግን ኣለካ። ኣምላኽ ዝተመስገን ይኹን። ምኽንያቱ እግዚኣብሔር ከይወፃና ክሰርሕ ኣይክእልን። ንሕና ከይወፃና እግዚኣብሔር ክሰርሕ ኣይክእልን። ኣምላኽ ዝተባረኸ ይኹን። ስለዚ እግዚኣብሔር ውፃእ ምስ በሎ ኣብርሃም ንሎጥ ሒዝዎ ምስ ወፂኡ እግዚኣብሔር ኣምላኽ ዝተመስገነ ይኹን። ንሎጥ ሒዝዎ ወፂኡ። ኣብኡ ድማ ኣብቲ እግዚኣብሔር ውፃእ ዝበሎ ቦታ ንእግዚኣብሔር ክፅበ ጀሚሩ። ብእምነት እግዚኣብሔር ስለ ዝተዛረቦ፣ ውፃእ ስለ ዝበሎ ድማ በቲ እግዚኣብሔር ዝተዛረቦ ድማ ወፂኡ እንታይ ክገብር ጀሚሩ? ክነብር ጀሚሩ። ኣምላኽ ዝተመስገነ ይኹን። መቸም እቲ ህይወት ኩላትና ንፈልጦ ኢና። ክነብር ከሎ ድሓር ጥሜት ምስ ኮነ ድማ ናብ ግብፂ ኸይዱ። ግናኸ እግዚኣብሔር እንደገና መሊስዎ ድማ ናብታ መጀመርያ እግዚኣብሔር ውፃእ ዝበሎ ቦታ ተመሊሱ ድማ እግዚኣብሔር ሃብቲ ብሃብቲ ገይርዎ፣ በረኸት ብበረኸት ገይርዎ። ምኽንያቱ እግዚኣብሔር ብዘየገድስ ኣበይ ናይ ጎደና ኣላጊስካ ዝተዛረቦ ዘረባ ኣይዓፅፍን እዩ። እግዚኣብሔር ውፃእ ኢልካ ኣሚንካ እግዚኣብሔር ወፂኻ ኣብ ዝኾነ መገድኻ ዘጋጥመካ ብዘየገድስ እግዚኣብሔር ንተስፍኡ ኣይዓፅፍን እዩ። እግዚኣብሔር ተዛረቦ ዝገብር ኣምላኽ እዩ። ዝተዛረቦ ዝፍጽም ኣምላኽ እዩ። ስለዚ ድማ ባሪኽዎ፣ ንዑ ጥራይ ድማ ኣይኮነን፣ ነቲ ምስኡ ዝወፀ ሎጥ ድማ እንታይ ገይርዎ? ባሪኽዎ። ብበረኸት ብበረኸት ኮይኖም፣ በረኸት ብበረኸት ጥራይ ዘይኮነ፣ ካብ በረኸት ሓሊፎም ድማ ሲ እታ ምድሪስ ምጻሮም ስኢና። ሎሚ እግዚኣብሔር ክትጸርዎ ዘይትኽእሉ በረኸት ክህበኩም እዩ። ሎሚ እግዚኣብሔር ክትጸርዎ ዘይትኽእሉ መንፈሳዊ በረኸት ክባርኸኩም እዩ። ሎሚ እግዚኣብሔር ክትጸርዎ ዘይትኽእሉ ምድራዊ በረኸት ክህበኩም እዩ። ኣሜን ዶ? እንታይ ኢሉ? እታ ምድሪ ክትጸሮ ክሳብ ዘይትኽእል እግዚኣብሔር ብበረኸት ባሪኽዎ። እግዚኣብሔር ናይ በረኸት ኣምላኽ እዩ። እግዚኣብሔር ኣምላኽ በረኸት ፍጹም ጨኒቕዎ ኣይፈልጥን እዩ። እግዚኣብሔር ኣምላኽ ንህዝቡ ንምብራኽ ምንም ሓርቢትዎ ኣይፈልጥን። ሓዳር ግዜ ግን እግዚኣብሔር እንዳበረኸካ ከሎ በረኸትካ ንኸይቀጽል ዝሕዘካ ነገራት ምስትውዓል ክን የድሊ። እቲ እግዚኣብሔር ባሪኽካ ደሎ በረኸት ከምኡ እንዳቐጸለ መታን ክኸይድ ግን ምስትውዓል የድሊ። እምበር ኣብዚ ግዜ እዚ በረኸት ምስ በዝሐ ባእሲ ርኢና። ረእዩ እምበር ኩሉ ግዜ ኣብ ሓሳብ እግዚኣብሔር ክትመላለስ ከለኻ ኩሉ ስሙ እዚ ማለት ድዩ? ኩሉ ሰናይ ማለት ድዩ? ኣይኮነን። ብዙሕ ነገር ከጋጥመና ክእል እዩ ምድሪ። እንታይ ኢና ግን ንብል ዘለና? ብዘየገድስ እቲ ዘጋጥመና ነገራት ግን ሓሳብ እግዚኣብሔር ምሳና ምዃኑ ፈሊጥና ብሰላም ምምልላስ፣ ብሰላም ምንባር። ስለዚ እግዚኣብሔር ክባርኸካ ከሎ ምስ ኩሉ ሰብ ድማ ብሰላም ምንባር ድማ ክትመሃር ክትክእል ኣለካ። ኣብርሃም ሓደ ነገር እዩ ዝምህረና ኣብዚ። እግዚኣብሔር ኣምላኽ ባሪኽዎ ክነሱ፣ ብሰንኩ ድማ ሎጥ ተባሪኹ ክነሱ ሲ፣ እ? ብሳልኡ፣ ሶሪ፣ እታ ቃል። ብሳልኡ ተባሪኹ ከሎ ሲ፣ ሎጥ ኣዕገርጊሩ፣ ባእሲ ኮይኑ፣ ባእሲ ኮይኑ። መቸም እግዚኣብሔር ክባርኸካ ከሎ ትሕትና ተደይ ተዓጢቕካ ልብኻ ሻዲኑ ናብ ባእሲ ኢኻ ትኸይድ። ኣብርሃም ግን ከምኡ ይገበረን። ኣብርሃም ገና ሽሙ ተቐየረ እንደሎ ግን ተረዱና። ኣብርሃም ክብል ከሎ ሽሙ ተቐየረ እንደሎ ኣብርሃም ኢና ዘለና። ግን እንታይ እዩ ክገብር ርኢና እንድሕር ኢልና፣ ናይ ሰላም ስለ ዝኾነ፣ እግዚኣብሔር ዝባረኾ ስለ ዝኾነ፣ እግዚኣብሔር ዝሃቦ ተስፋ ከም ዘሎ ስለ ዝፈልጥ፣ ሎጥ እዛ ምድሪ ትሪኣ ኣለኻ፣ ኣነ ንስኻን ክንበኣስ ኣይጸብቐላን እዩ። ኣነ ተስፋ ዘለኒ ሰብ እየ። ኣነ በረኸት ዘለኒ ሰብ እየ። ኣነ ጻውዒ ዘለኒ ሰብ እየ። ኣነ ሕርያ ዘለኒ ሰብ እየ። ኣነ ዳግም ዝተወለድኩ ሰብ እየ። ሃሌሉያ። ኣነ ብበረኸት ምሳኻ ክበኣስ፣ ኣነ ብሓጎስ ምሳኻ ክበኣስ፣ ኣነ ብሰላም ምሳኻ ክበኣስ፣ ኖ፣ ኖ፣ ኖ። ኣነ እንታይ ክገብር እየ? ሓንቲ ምርጫ ክበካ እዩ። ደስ ዝበለካ ቦታ ሕረ። ሰሜን ተኸትካ ኣነ እንታይ ይገብር? ምዕራብ ተኸትካ ኣነ እንታይ ይገብር? ኮታ ኣንጻርካ ክኸይድን ይጥዓምካ ጥራይ። እስኪ ሓፍተይ ይጥዓምክ በሎ፣ ንሓውኹም ብጎንኹም ደሎ ይጥዓምካ እስኪ በሎ። ሰብኣይን ሰበይትን ኣይሰርሕን እያ። ሰብኣይን ሰበይትን ይጥዓምካ ኢልዎ። እምበር እቲ ናይ እግዚኣብሔር ሰብ ከምዚ ዝገብር ኩሉ ግዜ ሰናይ ናይ ሓዉ እዩ ዝደሊ። እግዚኣብሔር ምስኡ ከም ዘሎ ዝፈልጥ ሰብ ጽቡቕ ናይ ኣሕዋቱ እንዳተመነየ ዝነብር። እግዚኣብሔር ምስኡ ከም ዘሎ ዝፈልጥ ሰብ ወግሐ ጸብሐ ንኣሕዋቱ ክባርኽ ዝነብር። እግዚኣብሔር ተስፋ ዝሃቦ ሰብ፣ ኣነ እዛ ዘውጻእካ ውጻእ እሞ ንዓዝቢ ህዝቢ ክገብረካ እየ ከም ዝበሎ ዝፈልጥ ሰብ እንታይ ዝገብር መሲልኩም? እንዳባረኸ እዩ ዝባርኽ ንኣሕዋቱ። ኣይማነጥ ኢሉ፣ ኖ፣ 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 ኖ። ስማዕ ሎጥ፣ ኣነ ናይ ተስፋ ሰብ እየ፣ ሰሚዕኻ ኢኻ፣ እግዚኣብሔር ተዛሪብኒ እዩ። ስለዚ ንስኻ ግልል በለለይ፣ ኣነ እተን ጽቡቕ ጽቡቕ ቦታታት ክመርጽ እየ። ኖ፣ ኖ፣ እተን ልሙዓት ልሙዓት ክመርጽ እየ። ኖ፣ ኖ፣ እተን ማይ ዘንተዓ ዕላታት ክመርጽ እየ ኢሉ ድዩ? ኣይበለን። ኣይበለን። እግዚኣብሔር እምበኣር እንዳባረኸ ክባረኸካ እንድሕር ደኣ ኮይኑ ናይ ሰላም ሰብ ክትኮን ይደልየካ እግዚኣብሔር። ምኽንያቱ እግዚኣብሔር እሱ ባዕሉ ናይ ሰላም ኣምላኽ እዩ። ንስኻ ድማ እግዚኣብሔር ባሪኽካ ንሰብ ክትረግጽ ኣይደልየካን። ንስኻ ድማ እግዚኣብሔር ባሪኽካ ክትዕቢ ኣይደልየካን። ንስኻ ድማ እግዚኣብሔር ባሪኽካ ንሰብ ክትንዕቕ ኣይደልየካን እዩ። ንስኻ ድማ እግዚኣብሔር ባሪኽካ ሰላምካ በዚሑ ሰብ ክትጸልእ፣ ሰብ ክትሓሚ እግዚኣብሔር ኣይደልየካን። ኣይደልየካን እዩ። ምኽንያቱ እግዚኣብሔር ንዓዝቢ ህዝቢ ክገብረካ እዩ ዝደሊ ዘሎ። ንስኻ ናይ ንእሽተይ ህዝቢ ትሰርሕ ኣለኻ። እሱ ዓብ ህዝቢ ክገብረካ ደሊ ኣሎ። ንስኻ ምስ ሎጥ ትዋጠጥ ኣለኻ። ሎም መዓንቲ ጣዖት ዝኾነኩም፣ ከም ሎጥ ኮይኑ ዝሓዘኩም ነገር ብሽም የሱስ ይሰበር። ብኢየሱስ ስም በረኸትኩም ንኸይቅጽል ዝዓግተኩም ሎጥ ዝኾነ ነገር እሰብሮ ኣለኹ። በኢየሱስ ስም እሰብሮ ኣለኹ። ለዚ እምበኣር ምረጽ ኢልዎ። ኣምላኽ ዝተባረኸ ይኹን። ሎጥ ድማ ከም ዝገመትኩሞ ኮይኑ ማለት ጸጽቡቑ፣ ጸጽቡቑ ሓርዩ። ኣምላኽ ዝተባረኸ ይኹን። ኩላ እዛ ምድሪ ኣብ ቅድሜኻ ዶ የላን? ሕድርኻ ካባይ ተፈለ ኢልዎ። እግዚኣብሔር ዝሓዘሉ ነገር ከም ዘሎ ዝኣምን ሰብ ጥራይ ከም ዝገብር። ኣብ ኣምላኽ እምነት ዘለዎ ሰብ፣ እግዚኣብሔር ኩሉ ግዜ ምስኡ ከም ዘሎ ዝፈልጥ ሰብ፣ እግዚኣብሔር ኣብ ኩሉ ጎደናታት ምስኡ ከም ዘሎ ዝፈልጥ ሰብ፣ ወላ ኣብ ምድረ በዳ ተኾትኩ ለምለም ክገብር ይኽእል ኢሉ ዝኣምን ሰብ ጥራይ ከምዚ ዝገብር። ብዘየገድስ ዝሓልፎ ጎደናታት ኣነ ግን ኣብ ሓወይ ሰላም እደሊ ኣለኹ ዝብል ሰብ ጥራይ ከምዚ ዝገብር። ኣነ ንዓቢ ህዝቢ ተጸዋዕኹ ሰብ እየ፣ ስለዚ ናይ ንኣሽቱ ሰባት ኣይሰርሕን እየ ዝበለ ሰብ ጥራይ ከምዚ ዝገብር። ሃሌሉያ። ስለዚ እንታይ ኢልዎ? ሕረ ውፃእ፣ ደስ ዝበለካ ግበር ኢልዎ። ሃሌሉያ። ኣነ መላእክቲ ይመርጽ እየ። እቲ ዝተረፈ ግን እግዚኣብሔር ከም ዝባርኸለይ ይፈልጥ እየ። ሃሌሉያ። እቲ ዝተረፈ ግን እግዚኣብሔር ንዓይ ከም ዝህበኒ ይፈልጥ እየ። ሃሌሉያ። እቲ ዝተረፈ ግን ኣብ ኣምላኽ እምነት ኣለኒ። ኣይተዛረቦን እኮ እግዚኣብሔር ገና። ኣይተዛረቦን እኮ እግዚኣብሔር። ብድሕሪ እንታይ ከም ዝኸውን እኮ እግዚኣብሔር ኣይተዛረቦን። ንሱ ግን በቲ መጀመርያ እግዚኣብሔር ተዛረቦ። ኣነ ምሳኻ እየ ዝበሎ፣ ንዓቢ ህዝቢ ክገብረካ እየ ዝበሎ፣ በዚኣ እዩ ዝንቀሳቐስ ዘሎ። ስለዚ ድማ ኣብ ጎደና እግዚኣብሔር ምምልላስ ኣገዳሲ እዩ። ኣብ ጎደና እግዚኣብሔር ትመላለስ እንድሕር ደኣ ኾንካ፣ እግዚኣብሔር እንታይ ከም ዝብለካ ትፈልጥ እሞ፣ ብዘየገድስ ብየማን ብጸጋም ዝመጽእ ነገር ኣይተቕልበሉን ኢኻ። ሎሚ ኣየቕልብን እየ እስኪ በሉ። ካብ ድምፂ እግዚኣብሔር ሓሊፈ ኣየቕልብን እየ ናብ ካልእ። ኣየግልስን እየ እስኪ በሉ። ኣየግልስን እየ በሉ። ኣብቲ ናይ እግዚኣብሔር ሓሳብ ክትከውን ከለኻ እምበር፣ ብዘየገድስ ብየማን ብጸጋም ዝመጽእ ነገር ንዓኻ የዕንቅፈካ። ፍቓደኛ ኾንካ ባዕልኻ ተዘይኣቲኻዮ። ኣብርሃም ፍቓደኛ ኮይኑ ኣይተኸራኸረን። ልክዕ እሳ ምስ ሓለፈት ድማ ዘፍጥረት 13:14 እንታይ ክብል ንርኢ? ሎጥ ከኣ ካብኡ ምስ ተፈለየ ድማ፣ ኣቤት፣ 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 እግዚኣብሔር እንታይ ኢሉ ክሕሉ ጸኒሑ? ኣብርሃም ወደይ እንታይ ይገብር? ኣቤት፣ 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 እዚ ግሩም ኣምላኽ እዚ። እታ ንዝተዛረብኮ ዘረባሲ ኣብ ልቡ ኣሎ ዶ? ኣብ ሓሳበይ ይመላለስ ኣሎ ዶ? እታ ንዝተዛረብኮስ ኣብ እዝኑ ይቃጭል ኣሎ ዶ? ይድውል ኣሎ ዶ? ወይስ ረሲዕዎ? ትርስዕ ከለኻ ጸገም ይመጽእ እዩ። እስራኤላውያን እግዚኣብሔር ካብ ግብፂ ምስ ኣውፅኦም፣ ኩሉ ተኣምራት ረሲዖም፣ ሓንሳብ ሙሴ እሊ ምስ በለ እንታይ ገይሮም? በቃ ከምልኹ ቀንዮም፣ ገለ ሃሌሉያ፣ ገለ መለ ቃል ኣምላኽ ገለ ክካፈሉ ቀንዮም ሲ፣ ፓስተር እሊ ምስ በለ ሲ፣ እ? ወይ ከዓ ሰንበት ኣምልኽ ቀኒኻ ሲ፣ ውፅእ ምስ በልካ ሶኒ ጅምር ምስ በለ ሲ፣ ኩሉ እቲ ኣምላኽ ክምህረካ ዝወዓለ ናይ ሰንበት ነገር ርስዕ ኣቢልካ ሲ፣ ናብ ምድሪ ነገር። ቃል ኣምላኽ ከይንበብካ ትቕኒ፣ ከይጸለኻ ትቕኒ፣ መጸናንዒት ኣላ መዝሙር ሕልፍ ሕልፍ ኢልካ መዝሙር ስምዕ ተብል፣ ጽቡቕ ዝቐነኻ ይመስለካ። ኣጅሬ ኸዓ ስርሑ ሰርሕ። ምኽንያቱ እግዚኣብሔር ከም ሎጥ ዘይኮነ ከም ኣብርሃም ክትኮን እዩ ዝደልየካ። ስለዚ ኣብዚ እዋን እዚ ከም ተፈለየ ምስ ፈለጠ እግዚኣብሔር፣ እግዚኣብሔር ንኣብርሃም ዓይንኻ ቋሕ ኣብል እሞ ካብዛ ዘለኻያ ቦታ ንሰሜን ንደቡብን ንምብራቕን ንምዕራብን ኣቢልካ ጠምት። ሃሌሉያ! ኢየሱስ ጎይታ እዩ። እዚ ኣምላኽ እዚ ኣምላኽ እዩ እስኪ በሉ። ኧረ ዓው ኢልኩም ከምኡ በሉ። ኧረ እንደገና ዓው ኢልኩም በሉ። ኧረ እንደገና ዓው ኢልኩም በሉ። እግዚኣብሔር ንኣብርሃም ዓይንኻ ቋሕ ኣብል። ሃሌሉያ! ሎም መዓልቲ እግዚኣብሔር ዓይንኹም ቋሕ ክተብሉ ደልየኩም ኣሎ። ንየማን ንጸጋም ርአ፣ ንሰሜን ንደቡብ ንምብራቕ ንምዕራብ ኣቢልካ እውን እንታይ ግበር? ቀጺልካ ተንበሊ ፍቺ ሓወይ፣ 13፣ 14፣ ቁጽሪ 15። Praise God. 14። ኦ፣ 14 ቢብያ፣ 15። እዛ ንስኻ እትሪኣ ዘለኻ ኩላ ምድሪ ንዓኻ ንዘርእኻ ንዘለኣለም ክህበካ እየ። ንዘርእኻ ድማ ከም ሓመድ ምድሪ ክገብሮ እየ። ሰብ ሓመድ ምድሪ ክቆጽር ዝኽእል እንተኾይኑ፣ ዘርእኻ ኸኣ ይቑጸር። Praise God. 15 ቀስ ኢልካ ድገመለይ እንደገና። እዛ ንስኻ እትሪኣ ዘለኻ ኩላ ምድሪ ንዓኻን ንዘርእኻን ንዘለኣለም ክህበካ እየ። እዛ ኣብ ቅድሜኻ እትሪኣ ዘለኻ ምድሪ ኩላ ንዓኻን ንዘርእኻን ክህበካ እየ። ዓይንኻ ቋሕ ኣብል። ዓይንኻ ቋሕ ኣብል እሞ ኣነ እግዚኣብሔር እቲ ዝበልክዎ ዝገብር ኣምላኽ እየ ዝብሎ። ምኽንያቱ ናይ ሰላም ሰብ ስለ ዝኾነ እዩ። ምስ ጣዖት ኣምባጋሮ፣ ሶሪ፣ ምስ ሎጥ ኣምባጋሮ እንተዝፈጥር ነይሩ፣ እዚ ድምፂ እዚ ክሰምዕ ኣይከኣለን። ምኽንያቱ እግዚኣብሔር ናይ ሰላም ኣምላኽ እዩ። Pay attention. Pay attention. ኦሆ፣ ስቕ ኢልካ ክርስትና ኣይኮነን። ኣምላኽ ምሳይ ባሪኽኒ እዩ ገለ መለ እንዳበልካ ኣይኮን። ኖ፣ ኖ፣ ፕሪንስፕል ምኽታል ጽቡቕ እዩ። እቲ ስርዓት ተዘይተኸቲልካዮ ካብ በረኸት እንዳወረድካ ክትከይድ ኢኻ። እስራኤላውያን ክነግረኩም ጸኒሐ። ኣብ በረኸት ኣትዮም ጽቡቕ ተሻጊሮም ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ከይዱ ጸኒሖም ሲ፣ ሓንሳብ ህልም ምስ በለ፣ ህልም እውን ኣይኮነን ኢሉ። ናብ ክብሪ ይኸይዱ ወይ እሳቶም ዳ ዘይለመድዎ ህይወት ኮይንዎም እምበር። እሳቶም ዝፈልጡ ጣዖት ምምላኽ እዮም። እሶም ምፍሉ እንዳሰራሕኻ እንዳተገዛእኻ ጣዖት ምምላኽ እዩ። ስለዚ ህልም ምስ በለ ሎማዓንትና ዳይ ኣምልኾ የለ፣ ጸሎት የለ፣ እንታይ ደኣ ክንገብር እናገለ ኢሎም። ስለዚ እግዚኣብሔር ኣምላኽ ገለ መላ ውሽጥና ዘሎ ከውፅኦ ይደሊ ኣሎ። ሕሜት ንኣምላኽ ምቹእ ዘይኮነ፣ ንዓኻ ክትዓቢ ምቹእ ዘይኮነ፣ ጽልኢ፣ ምድራውነት፣ ስጋውነት፣ ልብኻ ኩሉ ግዜ ብኣምላኽ ክሕጎስ ክፍሳሕ ዝግብኦ ካልእ ነገር እግዚኣብሔር ክወርሶ ኣይደልን እዩ። ኣነ ቐና ኣምላኽ እየ ምሽ ኢሉ ልብና ሲ እግዚኣብሔር ንሱ በይኑ ክነግስ ዝደሊ። ሰንበት ሰንበት ደይኮነ ሲ ካብ ሶኒ ክሳብ ዓርቢ ክሳብ ቀዳም ዘሎ ሲ ልብና ብኣምላኽ ክምላእ እዩ እግዚኣብሔር ዝደሊ። ብሓሳብ ኣምላኽ ክምላእ እዩ ዝደሊ። እዚ ሓሳብ እዚ ንዮርዲ ሼር እንዳገበርኩ ከለኹ ካብ ልባ ዝቐነየ ነገር ሼር ገይራትንስ ብጣዕሚ ገሪሙኒ። ራሄል ክትወፅእ ከላ እንታይ እያ ገይራ? ጣዖት፣ ኣማልኽቲ ናይ ኣቦኣ እንታይ ገይራ? ሰሪቓ ወፂኣ። ኣብ ልባ ዝቐነየ ኣይ ጽቡቕ ገይረ፣ ተኣሽሙ ይነገርኳን፣ ግን ምስ ኣዕለልክዋ እቲ፣ ሼር ዝገብሮ ግን ኣብ ልባ ዝቐነየ ሓሳብ ምስ ነገረትኒ ገሪሙኒ። ጣዖት ዝኾነና ካብ ግብፂ ሒዝናዮም ዝመፃና ኣማልኽቲ ሕርቃን ክኸውን ይኽእል፣ ተንኮል ክኸውን ይኽእል፣ ቅንኢ ክኸውን ይኽእል፣ ሃይማኖት ክኸውን ይኽእል። ምሻሎ ዝለመድናዮ ንኣምላኽ ሲ ናትና ኣምላኽ ኣለና። ኣምላኽ ማለት በቃ ከምዚኣ ጌርካ ትንሳሕ፣ ከምዚኣ ትገብር፣ ከምዚኣ ትገብር። ኣነ ዝፈልጦ ኣምላኽ ከም ገለ ተደይ ጽቡቕ ነገር ተደይ ጌርካ ዝቕየመካ፣ ዝኹርየልካ፣ ብገለ ገይሩ ዝቐጽዓካ፣ ገለ መለ፣ ገለ መለ። እዚ ኣማልኽቲ ሕንጅም፣ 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 ሕንጅም ገለ መለ ዘሎ እግዚኣብሔር ክወጽእ ደልየና ኣሎ። ሎሚ እግዚኣብሔር ካብዚ ኩሉ ከውፃና ይደሊ ኣሎ። ክንወፅእ ደልየና፣ ከይወፃና ካብ ኣዝማድና፣ ካብቲ ዝጠብቀና፣ ካብቲ ናተይ ንብሎ ነገር። ዘመድ እኮ በቃ ናትካ ማለት እኮ በቃ ዘመድ ሲ ብዘመድካ ዝመፀካ ትፈቱ ፍጀ በቃ ምስክርነት ካብዚ ኩላትና። ምኽንያቱ እግዚኣብሔር ኣምላኽ እቲ ጥቡቕ ዝኾነ ነገር ናብ ክብሪ ክወስደና ዘይክእል፣ ናብ ዓብ ህዝቢ ከውፀና ዘይክእል ነገር እግዚኣብሔር ካባና ከኣል ይደሊ። ዓብ ህዝቢ ከገብረካ ዘይደሊ ዝኾነ ይኹን ናባኻ ዝጠበቐ ባህርያት፣ ዝኾነ ዝጠበቐ ልምምዳት፣ ዝጠበቐ ሲስተም ኣባኻ ዘሎ እግዚኣብሔር ሎማዓንቲ ምግልጋል ክገብር ደሊ ኣሎ። ሎማዓንቲ ምፍልላይ ክገብር ደሊ ኣሎ። ነቲ ማገረጃ እግዚኣብሔር ክቆዶ ይደሊ ኣሎ። ኣሜን ዶ? ፈቃደኛታት ዲኹም? ስለዚ ዓይንኻ ቋሕ ኣብል እሞ ካብዛ ዘለኻያ ቦታ ንሰሜን ንደቡብ ንምብራቕ ንምዕራብ ኣቢልካ ጠምት እዩ። ጠምት ጥራይ እስኻ እዩ። ኣነ ክመልኦ እየ። እስኻ ጥራይ እንታይ ግበር? ጠምት ጥራይ። ኣነ እንታይ ክገብሮ እየ? Praise the Lord። ሎሚ እግዚኣብሔር ኩሉ ትጥምትዎ ክመልኦ እዩ። ኣሜን ዶ? ዝረገጽኩሞ እግዚኣብሔር ሎማዓንቲ ከውርሰኩም እዩ። ትርእይዎ ዘበለ እግዚኣብሔር ከውርሰኩም እዩ። ትሕዝዎ ዘበለ እግዚኣብሔር ከውርሰኩም እዩ። ከምኡ ኮይ ዝብል ዘሎ ናትካ ስራሕ ሓንቲ እያ። ዓይንኻ ቋሕ ኣብል። ንሰሜን፣ ንደቡብ፣ ንምዕራብ፣ ንምብራቕ ጠምት። ንግዳም ኣውፂኡ ድማ ኣብ 15:5 ንግዳም ኣውፂኡ ድማ ንሰማይ ጠምት፣ ምቑፃሮም ትኽእል እንተኾይንካ ከዋኽብቲ ቁፀር በሎ፣ ዘርእኻ እውን ከምኡ ክኸውን ኢሉ። ናይ በረኸት ኣምላኽ ኢና ነምልኽ። ኣሜን። ናይ በረኸት ኣምላኽ እየ ደምልኽ እስኪ በሉ። እግዚኣብሔር ኣምላኽ እቲ ተምልኾ ዝነበርኩም ኣምላኽ ንሱ ኣይኮነን፣ ሓድሽ እዩ ሎማዓንቲ። እግዚኣብሔር ከምቲ ትማል ንፈልጦ ኣይኮነን። እግዚኣብሔር ከምቲ ትማል ንረኣናዮ ኣይኮነን። ዝልመድ ኣምላኽ ኣይኮነን። ዝልመድ ክብሪ የብሉን። ዝልመድ ምሕረት የብሉን። ዝልመድ ለውሃት የብሉን። ዝልመድ ነገር የብሉን። እግዚኣብሔር ኣብ ተጽባ ሓድሽ እዩ። ስለዚ እግዚኣብሔር ካብቲ ትፈልጥዎ ኣምላኽ ክትወፁ ይደልየኩም ኣሎ። ካብቲ ሓንሳብ ሒዝኩሞ፣ እታ ሓደ ግዜ ዝጠዓምክዎ ኣምላኽ ኣሎ፣ በቃ እሳ እንዳዘከርኩም፣ እዋይ ሓደ ግዜ በቃ ከምዚ እዋን ዓሚ ዝነበረኒ ህይወት እኮ፣ ዓሚ ዝነበረኒ ምስ ኣምላኽ። ኖ፣ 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 እግዚኣብሔር ሎማዓንቲ ሓድሽ እዩ። እግዚኣብሔር ንስኻ ከምቲ ትፈልጦ ኣይኮነን። ናቱ መገዲ ኣለዎ፣ ናቱ ጎደና ኣለዎ። ናቱ ሓንቲ ነገር ግን እግዚኣብሔር ዝደሊ ኣብ ጎደና እግዚኣብሔር ክንመላለስ፣ ናብቲ ንሱ ውፃእ ዝብለና ድማ ክንወፅእ እግዚኣብሔር ይደልየና። ስለዚ ኣነ ናብ ዘርእየካ ኣቢልካ ውፃእ። ሎማዓንቲ እግዚኣብሔር ናብ ዘርእየና ቦታ ጥራይ እንድሕር ደኣ ወፂና፣ እግዚኣብሔር ንዓቢ ህዝቢ ክገብረና እዩ። ኣሜን ዶ? እስኪ ንዓቢ ህዝቢ ክገብረኒ ይበሉ። ንስመይ ከዕብዮ እዩ እስኪ በሉ። ንበረኸት ክኸውን እየ በሉ። ንዝባርኹኒ ክባርኾም እዩ፣ ንዝረግሙኒ ክረግሞም እዩ። ዓሌታተይ ኩሉ ድማ ብኣይ ክባረኽ እዩ። እዚ ኩሉ በረኸት ትደልይዎ? እዚ ኩሉ በረኸት ትደልይዎ? ኣብ ህይወትኩም ክፍጸም ትደልይዎ? ሓንቲ ነገር እግዚኣብሔር ይሓተና። እሱ ናብ ዘርእየና ቦታ ገጻ ክንወጽእ እግዚኣብሔር ደልየና ሎማዓንቲ። ሎማዓንቲ ክወጽእ እየ በልዎ ጎይታ። ንስኻ ናብ ተርእየኒ ቦታ ክወጽእ እየ። ንስኻ ትብለኒ ክገብር እየ። ጸሊአዮ ኣለኹ እዚ ናተይ ህይወት በልዎ። እዚ በቃ ተደጋግሞሽ ህይወት ጸሊአዮ ኣለኹ በልዎ። እዚ ኩሉ ግዜ ሓደ ዓይነት ህይወት ጸሊአዮ ኣለኹ በልዎ። ኣነ ንስኻ ኣብ ዘጽባሕ ሓድሽ ምዃንካ እየ ዝፈልጥ በልዎ። ምሕረትካ ኣብ ዘጽባሕ ሓድሽ ምዃኑ እየ ዝፈልጥ። እንታይ ኮይነ እየ ኮፍ ኢለ ዘለኹ በልዎ። እንታይ ኮይነ እየ ኣብዚ ዝመላለስ ዘለኹ? ንምንታይ ጥዒምኒ በልዎ። ኮምፈርት ነገር ኣይደልን እየ በልዎ። በቃ እግዚኣብሔር ሓድሽ እዩ። ኮምፈርት ነገር፣ ናይ ትማሊ ምሕረት፣ ናይ ትማሊ ለውሃት፣ ናይ ትማሊ ህይወት። ኖ፣ ኖ፣ ኖ። እግዚኣብሔር ካብኡ ዝዓቢ እዩ። እግዚኣብሔር ካብኡ ዝዓቢ እዩ። ሃሌሉያ። ስለዚ እግዚኣብሔር ኣምላኽ ዝተባረኸ ይኹን። እግዚኣብሔር ክባርኸካ ክደሊ ከሎ እዩ ውፃእ ዝብለካ። እግዚኣብሔር ሓድሽ ነገር ተሪኢልካ እዩ ውፃእ ዝብለካ። እግዚኣብሔር እቲ ንስኻ ትሪኦ ዘለኻ ህይወት ርእዩ ካብኡ ዝበልፅ ነገር የዳልወልካ እሞ እግዚኣብሔር ውፃእ ይብለካ። ኣሜን። ስለዚ እግዚኣብሔር ኣብ ፀፅባሕ ሓድሽ ኣብ ህይወትና። ኣብ መሳፍንቲ 7:1 ክፈተለይ ፍጂ ሓወይ። ጊዴዎን፣ ብጣዕሚ ዘገርም ነገር ብብዙሕ ዝተፈላለየ ትእምርትን ተኣምራትን ምልክታትን ምስ ሓለፈ፣ ንእስራኤል ካብ ሚድያን ከውፅኦም ተበጊሱ። ኣንብበልና ክሳብ ትረኽባ ኢለ። ረኺብካያ? 7:1። ኦ፣ 7:1። ካብ 7 ካብ 1 ክሳብ 8 ቀስ ኢልካ። የሩብ በዓል ንሱ ጌዴዎን እቲ ምስኡ ዝነበረ ኩሉ ህዝቢ ድማ ንጽባሒቱ ኣንጊሁ ተንስኡ፣ ኣንጊሆም ተንስኡ። ኣብ ዓይኒ ማይ ሓሮድ ከኣ ሰፈሩ። ሰፈር ሚድያን ድማ ብወገን ሰሜን ኣብ ኩርባ ሞሬ ኣብቲ ለሰ ነበረ። እግዚኣብሔር ንጊዴዎን፣ "ኣነ ንሚድያን ኣብ ኢዶም ከይህቦም፣ እስራኤል ኢደይ ኣድሒናትኒ ኢሉ ከይዕበየለይ፣ እዚ ምሳኻ ዘሎ ህዝቢ እምብዛ በዚሑ። እምበኣር ሕጂ ኣብ እዝኒ እቶም ህዝቢ ፈራህን ተሸባርን ዘበለ ይመለስ፣ ካብ ከረን ጊልዓድ ይኺድ ኢልካ ኣውጅ" በሎ። ሽዑ ኩላቶም ህዝቢ 22,000 ተመለሱ፣ 10,000 ከኣ ተረፉ። እግዚኣብሔር ድማ ንጊዴዎን፣ "እዚ ህዝቢ እዚ ገና ብዙሕ እዩ፣ ናብ ማይ ኣውርዶም፣ ኣብኡ ንኣታቶም ክፍትነልካ እየ፣ ክኸውን ድማ እዩ። እቲ ኣነ እዚ ምሳኻ ይኸይድ ዝብለካ ንሱ ምሳኻ ይኸይድ፣ እቲ ምሳኻ ኣይኺድ ዝብለካ ዘበለ ኸኣ ንሱ ኣይኺድ" በሎ። ሽዑ ነቲ ህዝቢ ናብ ማይ ኣውረዶ። እግዚኣብሔር ንጊዴዎን፣ "ነቲ ከም ኣሳትያ ከልቢ ማይ ብልሳኑ ዝሰቲ ዘበለ ንዑ ንበይኑ፣ ነቲ ብርኩ ተደቢሩ ዝሰቲ እውን ከምኡ ግበሮ" በሎ። ቁጽሪ እቶም ብኢዶም ንኣፎም ማይ ዝሰትዩ ኸኣ 300 ሰብ ኮነ። እቶም ዝተረፉ ኩሎም ህዝቢ ግና ማይ ክሰትዩ ብብርኮም ተንበርኪኾም ደነኑ። እግዚኣብሔር ድማ ንጊዴዎን፣ "በዞም ብኢዶም ዝሰትዩ 300 ሰብኣይ ከድሕነኩም እየ፣ ምድያናውያን ከኣ ኣብ ኢድካ ክህበካ እየ፣ እቲ ህዝቢ ኩሉ ድማ ነፍሲ ወከፍ ነናብ ቦታኡ ይኺድ" በሎ። ሽዑ እቶም ህዝቢ ብኢዶም ስንቆምን መለኸቶምን ወሰዱ። ንኹሎም ሰብ እስራኤል ከኣ ነፍሲ ወከፍ ነናብ ድኳኖም ሰደዶም። ነቶም 300 ሰብ ግና ኣትረፎም። ሰፈር ሚድያን ድማ ኣብ ትሕቲኡ ኣብ ኣብቲ ለሰ ነበረ። ፕራይዝ ጋድ። ሕጂ ኣብዚ እንታይ ርኢና ኣለና? ጊዴዎን ሰራዊት ከኽትት ደልዩ። እቲ ንሱ ሓሲቦ ደሎ፣ እቲ እግዚኣብሔር ሓሲቦ ደሎ ኸ በበይኑ እዩ። እንታይ ዝገብር ደሎ ጊዴዎን? 32,000 ሰራዊት ኣኽቲቱ እዩ ክዋጋእ ዝደሊ ደሎ። ሕጂ እግዚኣብሔር ከዓ ፈሊጥዎ ኣሎ። ክምካሕ፣ ኣነ ብሰራዊተይ ስዒረ ክብል ከም ደለየ ፈሊጥዎ ኣሎ። ሕጂ እንታይ ኢሉ? ኣጉድለን ዳ ኣጉድለን። ንስኻ ትምካሕ ትደሊ ኣለኻ ምሽ? ኖ፣ ኖ፣ ኣጉድለን ኢሉ ናብ ክንደይ ኣጉዲሎ? ናብ 5,000፣ ናብ 10,000። ሽዑ እዞም ከዓ ናብ ሩባ ወሪዶም ከዓ ጸርዮም ጸርዮም ክንደይ ተሪፎም? 300። 300። ብ300 ሰባት ድማ እግዚኣብሔር ክስዕሩ ገይርዎ። ኣሜን ዶ? ኣብዚ እንታይ ኢና ንርኢ እንድሕር ዳ ኢልና፣ እግዚኣብሔር ኣምላኽ ኩሉ ግዜ ንሕና ንምክሓሉ ነገር ከርግፎ እዩ ዝደሊ። ክንደይ ግዜ ኢና ብህይወትና ንሕና ባዕልና ኣብዚ ዝበጻሕና ዝመስለና ንሕና ንፈልጥ። ክንደይ ኢና ብናትና ፋይናንስ ነገራት ነቕንዕ ዘለና ንመስለና እግዚኣብሔር ይፈልጥ። ክንደይ ኢና ብናትና ዳየት ኣመጋግባ ጥዕናና ዝተሓለወ ዝመስለና እግዚኣብሔር ከርግፎ ዝደልየሎ መዓልቲ ከርግፎ እዩ። ኣሜን ዶ? ምኽንያቱ ንጊዴዎን እንታይ ኢልዎ? ኖ፣ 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 ክረግፍ ኣለዎ። ንስኻትኩም ክትምክሕሉ ትደልዩ ነገር፣ ንስኻ ክትምክሓሉ ትደልዩ ነገር ክረግፍ። ኣነ ባዕለይ ብቕልጽመይ እየ ኣብዚ ብጺሐካ። ድሕሪ ሕጂ እውን እንታይ ዝገብረኩም? ኣምላኽ ዝተመስገነ ይኹን። ስለዚ፣ ኣብ 10፣ ኣነ እግዚኣብሔር ኣምላኽኩም እየ። ኣዋድየ ዘለኹ ቁጽሪ 10 እንታይ ትብል ኣላ? ንስኻ ምውራድ እንተ ፈራህካ ግና፣ ንስኻ ምስ ጊልያኻ ቁራ ናብቲ ሰፈር ውረድ። ሰዲቕ ኣለ። እስኪ ጽናሕ። እተን ጥቕሲ ምስ ካልእ ሓዋዊሲና ኣለኹ፣ እታ ሓሳብ ክብላ ዝደለኹ ግን ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ስለዚ ኣብዚ ሓደ ሓሳብ ንሪኦ ዘለና እንታይ እዩ? እግዚኣብሔር ኣምላኽ ንምክሓሉ ነገር ሎማዓንቲ ከራግፎ ደልዩ ከም ዘሎ። ንሱ ናብ ዘርእየና ክንወፅእ እዩ ዘልደሎ እግዚኣብሔር። ንሱ ከርእየና ዝደለየ መገዲ ብእምነት ምምልላስ እዩ። ንሱ ከርእየና ዝደለየ መገዲ ብእምነት በቃ ኣብኡ ክንኣምን። ምሽ ኣብርሃምስ እንታይ ገይሩ? ኣብዚ ካልኣይ ደረጃ ምስ ረኣናዮ ሲ እግዚኣብሔር ዝበሎ ኣመነ እሞ ንጽድቂ እንታይ ገበረሉ? በቃ ኣብቲ ካልኣይ ግዜ እግዚኣብሔር ምስ ሎጥ ምስ ተፈላለዩ ምስ ረኸቦ ሲ ሽዑ እግዚኣብሔር ምስ ተዛረቦ እንታይ ኢሉ? በቃ ኣሚኑ። ክኣምን ኢሉ። ንስኻ ተዛሪብካ ኢኻ ኣምን ኢሉ። ሽዑ እቲ ምእማኑ ንምንታይ ተቖጺሩሉ? ንጽድቂ ተቖጺሩሉ። ስለዚ እግዚኣብሔር ኣምላኽ ብእምነት ክንነብር እዩ ዝደልየና እምበር ንሕና ብንምክሓሉ ነገር ክንነብር ኣይደልየና። ብደቅና እውን እንተኾነ እንደ ዘስግኣና ነገር ኣብ ኣምላኽ ተኣሚንና እቲ ፍርሓት ክረግፍ እዩ። ኣብ ኣምላኽ ምሉእ እምነት እንድሕር ደኣ ጌርና እቲ ንፈርሖ ነገር ካባና ክርሕቕ። እቲ ዘሻቕለና ሲስተም ናይ ዓለም ሎሚ ኣብ ኣምላኽ እምነት እንድሕር ደኣ ጌርና ኢና እንታይ ክንገብሮ ንኽእል? መገዲ ክንረክብ ንኽእል። ምሽ ጎይታ ኢሉ ሓድሽ ነገር ገብር ኣለኹ ትበቁል ኣላ ኣይትርእይዎን ዲኹም? እግዚኣብሔር ንዓይ ሓድሽ ሲዝን ኣለዎ እስኪ በሉ። ሓድሽ ሲዝን ኣለዎ እስኪ በሉ። ሓድሽ ነገር ኣለዎ እስኪ በሉ። ትበቁል ኣላ ኣይትርእይዋን ዶ ኢኹም ኢሉ። ከምቲ ናይ ቀደም ኣይኮነን ኢሉ። ኣነ ከም ናይ ቀደም ኣይኮንኩን። ናይ ትማሊ ረስዓዮ፣ ኣነ ሎማዓንቲ ንዓኻ ሓድሽ ነገር ኣለኒ እዩ ዝብል ዘሎ። ትበቁል ኣላ፣ ንምንታይ ዘይትርእይዋ? ኣነ እኮ እየ፣ ኣነ እኮ እየ እቲ ኦልማይቲ ጋድ። ኦኬ ዝብል። ኣነ እቲ ኤልሻዳይ እኮ እዩ ዝብል። ሃሌሉያ። ኣነ እቲ ኤልሻዳይ ከመይ ገይሩ ይጨንቀኒ? ሓድሽ ነገር ምግባርሲ ከመይ ገይሩ ይጨንቀኒ? ንዓኻ ምልዋጥ ከመይ ገይሩ ይጨንቀኒ? ንዓኻ ምስጋር ከመይ ገይሩ ይጨንቀኒ? ኣብ ህይወትካ ሓድሽ ነገር ምግባር ከመይ ገይሩ ይጨንቀኒ? ኣብ ደቅኻ ሓድሽ ነገር ምግባር ከመይ ገይሩ ይጨንቀኒ? ኣብ ዘመንካ ሓድሽ ነገር ምግባር ከመይ ገይሩ ይጨንቀኒ? ሃሌሉያ! ኣነ ዝደሊ ካባኻ ሓደ እዩ፣ ንሱ ድማ እንታይ? ኣነ ናብ ዘርእየካ ውፃእ። ሎማዓንቲ ወፅእ ኣለኹ እስኪ በሉ። ጎይታ ናብ ተርእየኒ እወፅእ ኣለኹ። ኣረ ደቂስኩም፣ ድምፅኹም ኣይስማዕ እንደሎ። ጎይታ በሉ፣ ናብ ተርእየኒ እወፅእ ኣለኹ። ከም ተዕብየኒ፣ ከም ተብዝሓኒ፣ ከም ትባርኸኒ ኣኣምን ኣለኹ። ንጽሊ ናትካ ኣምላኽ ዝተመስገነ ይኹን። ሃሌሉያ። ሎማዓንቲ እግዚኣብሔር ሓድሽ ነገር እገብር ኣሎ፣ ኣነ ድማ ሪኣ ኣለኹ እስኪ በሉ። ሃሌሉያ። ሓድሽ ሲዝን ኣለካ ንዓይ እግዚኣብሔር፣ ንዓይ ዝኸውን ሓድሽ ሲዝን ኣለካ፣ ሓድሽ ነገር ኣለካ። ክትበቆል እያ እግዚኣብሔር፣ ንስኻ ከም ትገብር ኣምን እየ። ሃሌሉያ። ኣይትርእይዋን ዶ ኢሉ? ሓድሽ ነገር ገብር ከለኹስ ኣይትርእይዎን ዶ? ባርኽዎ እስኪ ነዚ ዓብዪ ኣምላኽ። ንስኻ ሓድሽ ነገር ኣለካ ኣብ ህይወተይ። ንስኻ ብሉጽ ነገር ኣለካ ኣብ ህይወተይ። ንስኻ ሰናይ ነገር ትሓስብ ኢኻ ስለ ደቀይ። ንስኻ ሰናይ ነገር ትሓስብ ኢኻ ስለ ዘመነይ፣ ስለ ህይወተይ። ጽባሕ እንታይ ከም ዝኸውን ኣይፈልጥን እየ፣ ንስኻ ግን ትፈልጥ ኢኻ። ኣባኻ ይኣምን ኣለኹ በሉ። ሃሌሉያ። ንስኻ ካብቲ ብቐትሪ ዘባደም ሕማም ተናግፍ ኣምላኽ ኢኻ በልዎ። ንስኻ ካብቲ ብቐትሪ ዘባደም ሕማም ተናግፍ ኣምላኽ ኢኻ በልዎ። ሃሌሉያ። ኣባኻ ተኣሚነ ሓፊረ ይፈልጥኒ በልዎ። ኣባኻ ተወኪለ ሓፊረ ኣይፈልጥኒ። ስለዚ ሎማዓንቲ ንስኻ ናብ ተርእየኒ ጎደናታት ክኸይድ እየ በልዎ። ንስኻ ብትብለኒ ጎደናታት ክኣቱ ክወፅእ እየ በልዎ። ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸዓ ኣይትሕሰቡ። እነሆ ሓድሽ ነገር ገብር እየ። ሕጂ ትበቁል ኣላ፣ ኣይተለልይዋን ዶ ኢኹም? እዎ መገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ። ኣሜን ዶ? ሎማዓንቲ ክትገብር ኢኻ ንኣምነካ ኢና በልዎ። መገዲ ኣብ በረኻ ትገብር ኣምላኽ ኢኻ፣ ኣምነካ ኣለኹ በልዎ። ሃሌሉያ። ንስኻ ብትበልካኒ ጎደና ክጓዓዝ ሎማዓንቲ ድልው እየ በልዎ። ሓድሽ ነገር ምግባር ልማድካ ዝኾንካ ኣምላኽ ምዃንካ ፈልጥ እየ በልዎ። ሃሌሉያ። ሃሌሉያ። ጎይታ ንባርኸካ ኣለና። ንባርኸካ ኣለና እንተ ዓብዪ ኣምላኽ። ንባርኸካ ኣለና እንተ ዓብዪ ኣምላኽ። ኦ ሓድሽ ነገር ምግባር ልማድካ ዝኾነ ኣምላኽ፣ ንዓይ ንህዝብኻ ዝኸውን ሓድሽ ሲዝን ሎማዓንቲ ሂብካና እሞ ተመስገን። ሓድሽ ሲዝን፣ ሓድሽ ነገር ተብቁል ኣለኻ ማእኸልና እሞ ብየሱስ ክርስቶስ ስም ነመስግነካ ኣለና። ሓድሽ ነገር ኣብዚ ጉባኤ ትገብር ኣለኻ እሞ ነመስግነካ ኣለና። ኣብዛ ዝነብራ ከተማ ሓድሽ ነገር ትገብር ኣለኻ እሞ ተመስገን። ኣብ ቤት ነፍሲ ወከፍና ሓድሽ ነገር ትገብር ኣለኻ እሞ ተመስገን። ብየሱስ ክርስቶስ ስም ትበቁል ኣላ፣ ንስኻ ድማ ከተብቁላን ክተዕብያን ኢኻ። ሃሌሉያ። እታ ንእሽተይ ትመስል ደላ ሎሚ ጽባሕ ንግሆ ክትዓቢ ምዃና ንኣምን ኣለና። በኢየሱስ ክርስቶስ ስም ንባርኸካ ኣለና። ሃሌሉያ። ሎማዓንቲ ምስ ሓሳብካ ንሰማማዕ ኣለና። ሎማዓንቲ ምስ ምኽርኻ ንሰማማዕ ኣለና። ሎማዓንቲ ምስቲ ንስኻ ብዛዕባና ተዛረብካዮ ሓሳብ ንሰማማዕ ኣለና። ብየሱስ ስም ንስኻ ዝበልካዮ ይኸውን እዩ። ተዛረብካዮ እውን ይፍጸም እዩ። ሃሌሉያ። ንስኻ ከይትሕሱ ሰብ ኣይኮንካን፣ ከይትጥዓስ ድማ ወዲ ሰብ ኣይኮንካን። ዝበልካዮ ትገብር፣ ተዛረብካዮ ድማ ትፍጽም ኣምላኽ ኢኻ። ሃሌሉያ። ኦሽ ካባባባባ ስታፕ ለድያ። ተባረኽ ጎይታ። ሃሌሉያ። ተባረኽ። ኣብዚ ጉባኤ እዚ ንስኻ ልዕል በል በዚ ሰዓት እዚ። ትደልዮ ስራሕ ስራሕ በዚ ሰዓት እዚ። ሃሌሉያ። ነፍሲ ወከፍ ሰብ እግዚኣብሔር ሎማዓንቲ ክትንክፎ ጽሊ ኣለኹ። ነፍሲ ወከፍ ሰብ ሎማዓንቲ ኢድካ ክትዝርግሕ እጽሊ ኣለኹ። ኣምላኽ እግዚኣብሔር ብቓልካ ነፍሲ ወከፍ ሰብ ሎማዓንቲ ክትንክፍ እጽሊ ኣለኹ። ብመንፈስካ ሓይሊ ነፍሲ ወከፍ ከተተስእ እጽሊ ኣለኹ። ፕሬጃባ ጋንቶ ረቤዲ ለረቤ ጋንታ ላባድያ። እግዚኣብሔር ክንዲ ዝኣክል ክብሪ፣ ክንዲ ዝኣክል ሓይሊ ሂብካና ከለኻ ማእኸልና ድኻም ኣይሰርሕን እዩ። በኢየሱስ ስም ድኻም ኣባና ግደ የብሉን ይብል ኣለኹ። በኢየሱስ ስም ምስልቻው ኣባና ኣይሰርሕን ይብል ኣለኹ። ኣብዚ ጉባኤ ብኢየሱስ ክርስቶስ ስም እግዚኣብሔር ነፍሲ ወከፍ ሰብ ንዓቢ ነገር ተጸውዐ ይብል ኣለኹ። በኢየሱስ ክርስቶስ ስም ነቲ ዝጸዋዕኻዮ ጽዋዕ እግዚኣብሔር ኣምላኽ ነፍሲ ወከፍ ሰብ ደው ክብል ሓይሊ ሃቦ። ነፍሲ ወከፍ ሰብ ሓይሊ ሃቦ ይብል ኣለኹ። ነፍሲ ወከፍ ሰብ ሓይሊ ሃቦ ይብል ኣለኹ። ካብ ቃልካ ዝተላዕለ ነፍሲ ወከፍ ሰብ ምንጋፍ ይኹን ይብል ኣለኹ። ኣብዚ ጉባኤ ምንጋፍ ይኹን ይብል ኣለኹ። ኣብዚ ጉባኤ ሓይሊ ይኹን ይብል ኣለኹ። ኣብዚ ጉባኤ ክብሪ ይኹን ይብል ኣለኹ። ኣብዚ ጉባኤ ተኣምራት ይኹን ይብል ኣለኹ። በኢየሱስ ክርስቶስ ንጽሊ ኣለና። በኢየሱስ ክርስቶስ ንጽሊ ኣለና። ንዓቢ ህዝቢ ክትገብረና ንጽሊ ኣለና። በኢየሱስ ስም ንሽምና ከተዕብዮ ንጽሊ ኣለና። እግዚኣብሔር ኣምላኽ ሓድሽ ነገር ምግባር ልማድካ ዝኾነ ሓድሽ ነገር እገብር ኣለኹ ኣይትርእይዋን ዶ ዝብልኩም ኣምላኽ በኢየሱስ ስም ዓይንና ክፈት ሎማዓንቲ። እቲ ሓድሽ ነገር ንምርኣይ ዘኽእል ዓይንና ይከፈት። እቲ ሓድሽ ነገር ንምርኣይ ዘኽእል ዓይንና ይከፈት እብል ኣለኹ። በኢየሱስ ስም ንህዝብኻ ይተስእ። በኢየሱስ ስም ህዝብኻ ይተስእ። በኢየሱስ ስም ህዝብኻ ይተስእ። ኣምላኽ እግዚኣብሔር ንጸላኢ ክረግጸሉ ዝኽእል ሓይሊ የዕጥቆ። ሃሌሉያ። ንጸላኢ ክረግጸሉ ዝኽእል ሓይሊ የዕጥቆ። ሃሌሉያ። ሲስተም ናይ ዓለም ክረግጸሉ ዝኽእል ሓይሊ የዕጥቆ። ሃሌሉያ። ሲስተም ናይ ዓለም ክረግጸሉ ዝኽእል ሓይሊ። ሮካላባባባሽታክ ለዲለ ሬቤጋላባጋ ታራባድያ ሬካላ። ሎማዓንቲ ምዕጣቕ ይኹን እብል ኣለኹ። ሎማዓንቲ ምዕጣቕ ይኹን እብል ኣለኹ። ሎማዓንቲ ምስቲ ቃል ብእምነት ንሓብር ኣለና። ምስቲ ቃል ብኢየሱስ ስም ብእምነት ንሓብር ኣሎና። ምስቲ ዝተዛረብካዮ ቃል ብእምነት ንሓብር ኣሎና። ሾክራባባባ ስታክ ረጀለ ሬቤጋንታራ ሾክሮባባባባ ጃስታክ ለዲለ ሬቤጋንታራ ባድያ ኤራባሽታክ ለዲለ ሬቤጋንታራ ባድያ። እዚ ጉባኤ እዚ ጉባኤ ህያዋን እዩ። በኢየሱስ ስም ፍንሕንሕ ይኹን እብል ኣለኹ። በኢየሱስ ስም ፍንሕንሕ ይኹን እብል ኣለኹ። በኢየሱስ ስም ዝወደቐ ይተስእ እብል ኣለኹ። በኢየሱስ ስም ዝወደቐ ይተስእ እብል ኣለኹ። በኢየሱስ ስም ዝተሓለለ ይሓይል እብል ኣለኹ። ኣጉባዝ ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ይኸዱ እሞ ኣይደኽሙን። ኧረ ኣሜን ዶ? ይኸዱ እሞ ኣይደኽሙን። ይጎዩ እሞ ኣይሕለሉን። ኣሜን ዶ? ኧረ ኣሜን ዶ? ንሳቶም ይኸዱ እሞ እንታይ ኣይገብሩን እዮም? ይጎዩ እሞ እንታይ ኣይገብሩን እዮም? መን እዮም እቶም ንእግዚኣብሔር ዝጽበዩ? ሃሌሉያ። ጽበየካ ኣለኹ በልዎ። ተንክፈኒ ሕጂ በልዎ። ሕጂ ተንክፈኒ በልዎ። ሕጂ ተንክፈኒ በልዎ። ሎማዓንቲ ይደሊ ኣለኹ። ከይባረካኒ ኣይሓድገካን እየ በልዎ። ሮካ ላባድያ ላባጋንታ ላባድያ ኦርካ ጂሌቤ ስታክ ሌዲ ለሬቤጋ ላባጋንታ ላባድያ። በኢየሱስ ስም ኣብዚ ጉባኤ ዝኾነ ይኹን ዝሓመመ ሰብ ተሎ ሎማዓንቲ ይርገፍ ንብል ኣለና። ካብ ቃልካ ሓይሊ ዝተላዕለ ይርገፍ ንብል ኣለና። ቃንዛ ዘበለ ይለዓል ንብል ኣለና። ሕማም ዘበለ ይለዓል ንብል ኣለና። ካብ መድሃኒት ናብ መድሃኒት፣ እዚኣ ዝሓሸት መድሃኒት ዝብል ሲስተም ሎማዓንቲ ንድምስሶ ኣለና። የኢየሱስ ስም ንድምስሶ ኣለና። እስኻ ቃልካ ልኢኽካ ተሕዊ ኣምላኽ ኢኻ። በኢየሱስ ስም እቲ መድሃኒት ብቓልካ ንትክኦ ኣሎና። በኢየሱስ ስም ሕማም ይነቐል ንብል ኣለና። ፍርሒ ዘበለ ይቦንቆስ ካብዚ ጉባኤ። በኢየሱስ ስም ፍርሒ ዘበለ ይቦንቆስ። በኢየሱስ ስም ፍርሒ ዘበለ ይቦንቆስ። በኢየሱስ ክርስቶስ ስም ዝኾነ ይኹን ኣብ ማእኸልና ዝፈርሕ፣ ፍርሓት ዝወረሶ በኢየሱስ ስም ንድንክሎ ኣለና። ኣነ ምሳኻ እየ ኣይትፍራሕ ዝብል ቃል ንድርብየሉ ኣለና። ኣነ ምሳኻ እየ ኣይትፍራሕ ዝብል ቃል ንእውጅ ኣለና። ኣነ ምሳኻ እየ ኣይትፍራሕ ዝብል ቃል ንእውጅ ኣለና። ፕሬጋላባ ጆን ቶረበዲ ለሬቤጋላ ላረባጋንታ ላባድያ ፖሽ ካላባባባ ጃስታክ ሌዲ ለሬቤጋላ ላረባጋንታ ላባድያ ሪካላባ ጆስታክ ሌዲ ለሬቤጋላ ላረባጋላባ ስታክ ረጅያ ሪካላባድያ ላባ ስታ ፖጃ ላረባጋንታ። ንባርኸካ ኣለና፣ ንባርኸካ ኣለና፣ ንባርኸካ ኣለና። ካብ ጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርሕን ኢኻ። ኣሜን ዶ? ካብቲ ብጸልማት ዝኸይድ ፌራ ኣይክትፈርሕን ኢኻ። ካብቲ ብቐትሪ ዘባድም ሕማም ኣይክትፈርሕን ኢኻ። እግዚኣብሔር ምሳኻ እዩ እሞ ኣይክትፈርሕን ኢኻ እብለካ ኣለኹ። እግዚኣብሔር ምሳኻ እዩ እሞ ኣይክትፈርሕን ኢኻ እብለካ ኣለኹ። እግዚኣብሔር ምሳኻ እዩ እሞ ዝቐርበካ የለን እብለካ ኣለኹ። እግዚኣብሔር ምሳኻ እዩ እሞ ክትጥሕስ ኢኻ እብለካ ኣለኹ። እግዚኣብሔር ምሳኻ እዩ እሞ ክትወርስ ኢኻ እብለካ ኣለኹ። እግዚኣብሔር ምሳኻ ስለ ዝኾነ እግዚኣብሔር ዝበሎ ጥራይ ኣብ ህይወትካ ዝኾኑ እብለካ ኣለኹ። ኦሽ ካባባባባ ስታክ ረጅለ ሬቤጋንታ ላባድያ ሬካላባትያ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ድማ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ስለ ዝበልካ፣ ሃሌሉያ። ካብ መጻወድያ ሃዳናይ ከናግፈካ እዩ። ካብ ዘጥፍእ ፌራ ከናግፈካ እዩ። ብጉግልጊኡ ክጎልብበካ እዩ። ኣብ ትሕቲኡ ኣኽናፍ መጸግዒ ክትረክብ ኢኻ። ሓቁ ዋልታ ጸግዕን እዩ። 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 ካብ ስምባድ ለይቲ ከናግፈካ እዩ። ካብቲ መዓልቲ ዝወር ፍላጻ ከናግፈካ እዩ። ብጸልማት ኣይክትፈርሕን ኢኻ። ብቐትሪ ዘባድም ሕማም ኣይክቐርበካን እዩ። ኣብ ጥቓኻ 1000፣ ኣብ የማንካ 1000 ክወድቁ እዮም። ኣባኻ ግን ኣይክበጽሕን እዩ። ኣባኻ ግን ኣይክበጽሕን እዩ። ሃሌሉያ። ጎይታ ንባርኸካ ኣለና። ጎይታ ንባርኸካ ኣለና። ጎይታ ንባርኸካ ኣለና። ጎይታ ንባርኸካ ኣለና። ህያው ኢኻ እሞ ተመስገን። ዓቢ ኢኻ እሞ ተመስገን። ኣብዚ ጉባኤ ትሰርሕ ስለ ዘለኻ ተመስገን። በኢየሱስ ክርስቶስ ስም ብሓይሊ ተመላለስ። በኢየሱስ ክርስቶስ ስም ብሓይሊ ስራሕ። በኢየሱስ ክርስቶስ ስም ኣብዚ ጉባኤ ስለ ተገለጽካ ተመስገን። ሓይሊ ስለ ዝገበርካ ተመስገን። ምድሓን ስለ ዝገበርካ ተመስገን። ምንጋፍ ስለ ዝገበርካ ተመስገን። ንህዝብኻ ስለ ዝበጻሕካ ተመስገን። ብጸጋኻ ስለ ዘጎልበብካና ተመስገን። በኢየሱስ ስም ኣዚኻ ግነን። ንዓኻ ነዕብየካ ኣለና። ንዓኻ ነግንነካ ኣለና። ንሕና ትሕት ክንብል፣ ንስኻ ልዕል በል። ንሕና ትሕት ክንብል፣ ንስኻ ኸዓ ልዕል በል። ንሕና ትሕት ክንብል፣ ንስኻ ድማ ልዕል በል። በኢየሱስ ክርስቶስ ስም ሰሙንና ንዓኻ ነረክቦ ኣለና። ብኢየሱስ ስም መዓልታትና ንዓኻ ነረክበካ ኣለና። ኣብ ስራሕና በኢየሱስ ስም ዓወት ሃበና። ኣብ ናብራና ዓወት ሃበና። ኣብ ደቅና ዓወት ሃበና። ኣብ ጥዕናና ዓወት ሃበና። ኣብ ኣእምሮና ምልዋጥ ሃበና። ኩሉ ክትገብር ትኽእል ኣምላኽ ኢኻ እሞ ተመስገን። ብኢየሱስ ዘለዓለማዊ ሽም። ጎይታ ባርኩም። ሰላም ኪዱ። ሃሌሉያ።